ንሓሙስ 27 መጋቢት ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ብቐዳምነት ኣርእስተ ዜና። ጀነራል ታደሰ ወረደ ፕሬዚደንት ክኸውን ኢና ተሰማሚዕና ክብል ገሊጹ። መንግስቲ ሸውደን ኣብ ናዕቢ ንዝተሳተፉ ሽዱሽተ ኤርትራውያን ፍርዲ ሂቡ። ሰበ ስልጣን ትራምፕ ወታደራዊ ሚስጥራት ንዝዘርግሐ ጋዜጠኛ ኮኒኑ። ኣብ ጁባ ብማእሰርቲ ምክትል ፕሬዚደንት ሪክ ማቸር ተፈጢሩ ዘሎ ጸጥታዊ ወጥሪ ኣተሓሳሳቢ ከም ዝኾነ ተገሊጹ። ዝኸበርኩም ተኸታተልቲ፣ እዝን ካልእን ዝድህስስ መደባት ሒዘልኩም መፂአ ኣለኹ። ክሳብ መወዳእታ ምሳይ ክትጸንሑ እንዳሓተትኩ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ፣ ላይክ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ጀነራል ታደሰ ወረደ ፕሬዚደንት ክኸውን ኢና ተሰማሚዕና ክብል ገሊጹ። ቀዳማይ ሚኒስትር ኣብይ ኣሕመድ ትማሊ ፕሬዚደንት ግዝያዊ ምምሕዳር ዝኸውን ሰብ ካብ ህዝቢ ክጥቆም ጻውዒት ዝገበረ ኮይኑ፣ ህወሓት ዘካየዳ ንውዕል ፕሪቶርያ መሰረት ዘይገበረን ኣብቲ ዝተበጽሐ ምርዳእ ወጻን ምዃኑ ብምግላጽ ተቃዊሙ። እቲ መግለጺ ከም ዝበሎ፣ ኣብቲ ብውዕል ፕሪቶርያ ዝቖመ ግዝያዊ ምምሕዳር ምክትል ፕሬዚደንት ኮይኑ ከገልግል ዝጸንሐ ጀነራል ታደሰ ወረደ ግዝያዊ ፕሬዚደንት ትግራይ ኮይኑ ንኣቶ ጌታቸው ረዳ ክትክእ ምስ መንግስቲ ፌደራል ተሰማሚዑ ከም ዝነበረ ገሊጹ። እቲ ቀዳማይ ሚኒስትር ግዝያዊ ፕሬዚደንት ትግራይ ንምዃን ብኢሜይል ክጥቆም ከካየድ ዝገበሮ ጻውዒት ከዘራርብ ዝወዓለ ኮይኑ፣ እቲ ብዶክተር ደብረጽዮን ገብረ ሚካኤል ዝምራሕ ክንፊ ህወሓት ትማሊ ኣማስዩ ኣብ ዘውፅኦ መግለጺ እዩ ተቃውሞኡ ኣስሚዑ። መንግስቲ ኢትዮጵያን ህወሓትን ኣብ ዝነበሮም ርክብ፣ ህወሓት ኣብ ግዝያዊ ምምሕዳር ዝጸንሐ ፕሬዚደንት ምልዓሉ ስዒቡ ኣተኻኽኡ ዝምልከት ተዘራሪቡ እዩ። በዚ ኣቢሉ እውን ክሳብ ሕጂ ኣፈጻጽማ ግዝያዊ ምምሕዳር ብምግምጋም ፕሬዚደንት ግዝያዊ ምምሕዳር ንምቕያር ኣብ ስምምዕ ተበጺሑ ይብል። እንተኾነ እዚ ኣብ ምርዳእ ተበጺሑ ብዛዕባ ዝተባህለ ውሳነ ንህዝቢ ተገሊጹ ዘይፈልጥ ኮይኑ፣ እቲ ውሳነ ኮነ እቲ ምይይጥ መዓስን ብኸመይን ከም ዝተኻየደ ምፍላጥ ኣይተገልጸን። ካብ መንግስቲ ፌደራል ዝተዋህበ ምላሽ እውን ዛጊት የልቦን። ህወሓት እቲ ውሳነ ናይ ማእከላይ ኮሚቴ ውሳነ ከም ዝኾነ ዝገለጸ ኮይኑ፣ እቲ ቀዳማይ ሚኒስተር ዝገበሮ ጻውዒት በይናዊ ውሳነ ዘምስልን ኣንጻር መንፈስ ውዕል ፕሪቶርያ ከም ዝኾነን ሓቢሩ። ጀነራል ታደሰ ወረደ ፕሬዚደንት ንክኸውን ማሕበር ኮሚቴ ህወሓት ወሲኑ፣ ብወገን መንግስቲ ኢትዮጵያ እውን ተቐባልነት ረኺቡ እዩ። ይኹን ደኣ እምበር ነቲ ስምምዕ ንጎኒ ብምግዳፍ ብቤት ጽሕፈት ቀዳማይ ሚኒስተር ዝተዋህበ ጻውዒት ጥቆማ ፕሬዚደንትነት ናይ ምሻም ስልጣን ናይ ቀዳማይ ሚኒስተር በይናዊ ውሳነ ዘምስልን ስምምዕ ፕሪቶርያ ዝጥሕስን ኣካይዳ ስለ ዝኾነ ተቐባልነት የብሉን ክብል ተቃዊሙ ኣሎ። ኣብ ዝሓለፈ እዋን ጀነራል ታደሰ ወረደ ግዝያዊ ፕሬዚደንት ኮይኑ ንኣቶ ጌታቸው ክትክእ ካብ ወገን ዶክተር ደብረጽዮን ገብረ ሚካኤል ዝቐረበ እማመ ብመንግስቲ ፌደራል ተቐባልነት ዘይምርካቡ ምጽብጻቡ ዝዝከር እዩ። መንግስቲ ሸውደን ኣብ ናዕቢ ንዝተሳተፉ ሽዱሽተ ኤርትራውያን ፍርዲ ሂቡ። መንግስቲ ሸውደን ኣብ ፌስቲቫል ኤርትራውያን ዕግርግር ብምፍጣር ዝተጠርጠሩ ፍርዲ ሂቡ። እቶም ሽዱሽተ ኣብ ትሕቲ ቀይዲ ዝኣተዉ ሰባት ኣብ 2023 ኣብ ስቶክሆልም ኣብ ዝተኻየደ ፌስቲቫል ኤርትራውያን ዕግርግር ብምፍጣር ንማእሰርቲ ከም ዝተፈረዱ ማዕከን ዜና ሸውደን ኣቃሊሐን። ሓሙሽተ ካብቶም ኣብ ቀይዲ ዝኣተዉን 5 ኣዋርሕ ክፍረዱ እንከለዉ፣ እቲ ሻድሻዮም ከኣ ንመንፈቕ ክእሰር ተበይንዎም። እቲ ኣብ ሸውደን ዝካየድ ፌስቲቫል ኤርትራውያን ንመንግስቲ ኤርትራ ዝድግፉ ምዃኖም ዝንገረሎም ውልቀ ሰባት ዝውድብዎ ከም ዝኾነ ዝንገርን ዓመታውን ዝካየድ እዩ ክብሉ እንከለዉ፣ እንተኾነ ኣብ 2023 እቲ ፌስቲቫል ክካየድ እንከሎ ንመንግስቲ ኤርትራ ዝቃወሙ ኣማኢት ሰባት ናብቲ ፌስቲቫል ዝካየድ ዝነበረ ቦታ ብምኻድ ዕግርግር ብምግባሮም ኣብ ልዕሊ ሰብን ንብረትን ጉድኣት ኣውሪዶም ስለ ዝኾኑ እዚ ፍርዲ ተዋሂብዎም ይብል። ኣብቲ ኣጋጣሚ ኣእማንን ኣባትርን ብምሓዝ ንመካይን ነቲ ፌስቲቫል ንምክያድ ዝተተኽለ ቴንዳታትን ብሓዊ ብምቅጻልን እዮም ንመንግስቲ ኤርትራ ዘለዎም ተቃውሞ ገሊጾም። እቶም ነቲ ተቃውሞ ዘካየዱ ሰባት መንግስቲ ኤርትራ ነቲ ኣብ ዝተፈላለያ ሃገራት ዝካየድ ፌስቲቫላት ከም ምንጪ ኣታዊ ናይ ወጻኢ ሸርፊ እዩ ዝጥቀመሉ ኢሎም እዮም ዝኸሱ። ኣብቲ ፌስቲቫል ብዝተኻየደ ዕግርግር ልዕሊ 50 ሰባት ክጉድኡ እንከለዉ ኣስታት 140 ሰባት ኣብ ቀይዲ ከም ዝኣተዉ ይፍለጥ። ሰበ ስልጣን ትራምፕ ወታደራዊ ሚስጥራት ንዝዘርግሐ ጋዜጠኛ ኮኒኑ። ፕሬዚደንት ዶናልድ ትራምፕ ነቲ ጸብጻብ ናይ ጠንቆልቲ ኢሉ ዝጸውዖ ኮይኑ፣ ነቲ ሕትመት ዝፈሸለ መጽሔት ኢልዎ ኣሎ። ኣብ መንጎ ላዕለዎት መራሕቲ ካቢነ ሚኒስትርታት ብዘይፍላጥ ኣብቲ ዕላል ዝተኻተተ ጋዜጠኛ ጀፍሪ ጎልድበርግ፣ ጸሓፊ ምክልኻል ኣሜሪካ ፒት ሄግሰት፣ ኣሜሪካ ኣብ የመን ቅድሚ ዘካየደቶ መጥቃዕቲ ዝርዝር ናይ ግዜ ሰሌዳን ኣሃዱታት ሓበሬታን ዝኣመሰሉ ምስጢራዊ ሓበሬታታት ዝሃበሎም ጽሑፋት ኣካፊሉ እዩ። ጎልድበርግ ነቲ ሓበሬታ ክዝርግሖ ዝወሰነ ምምሕዳር ትራምፕ እቲ ምስጢራዊ ሓበሬታ ምክፋሉ ሓሶት ክብል ድሕሪ ምኽሳሱ እዩ ኢሉ። እቶም ሓደስቲ መልእኽታት ምስ ተሓተሙ ሰበ ስልጣን ነዚ መርገጺ እዚ ምዕቃብ ቀጺሎም። ገለ ላዕለዎት ሰበ ስልጣን እንኮላይ ትራምፕ ግን ጌጋ ምዃኑ ክኣምኑ ጀሚሮም። ትራምፕ ጋዜጠኛ ንርክባት ሲግናል ክርኢ ፍቓድ ክረክብ ምኽኣሉ ተሓተቲ መን ምዃኑ ብሪፖርተራት ምስ ተሓተተ ኣማኻሪ ሃገራዊ ጸጥትኡ ከም ዝኾነ ገሊጹ። ትራምፕ ኣብ ኦቫል ኦፊስ ኣብ ዝሃቦ ጋዜጣዊ መግለጺ ማይክ ዋልትዝ ሓላፍነት ከም ዝወሰደ እግምት ብምባል ማይክ ምዃኑ ተነጊሩኒ ወሲኹ ገሊጹ። ንጸሓፊ ምክልኻሉ ደጊፉ ዝተዛረበ ትራምፕ፣ እቲ ጸሓፊ ምክልኻል ኣሜሪካ ዝርዝር ናይቲ ዝቐረበ ወታደራዊ ስርሒት ኣብቲ ናይ ጉጅለ ዕላል ዘስፈረ በዓል ስልጣን እዩ። ትራምፕ ሄግሰት ዓብዪ ስራሕ ይሰርሕ ኣሎ፣ ምስ ዝኾነ ርክብ ኣይነበሮን ይብል። ትራምፕ ብተወሳኺ እቲ ብመንገዲ ሲግናል ልሒኹ ዝወፀ ሓበሬታ ዘሻቕለና ኣይኮነን ክብል እኳ እንተተገልጸ፣ እቲ መተግበሪ ኣፕ ግን ጽቡቕ ኣይኮነን ኢሉ። ኣብ ጁባ ብማእሰርቲ ምክትል ፕሬዚደንት ሪክ ማቻር ንተፈጢሩ ዘሎ ጸጥታዊ ወጥሪ ኣተሓሳሳቢ ከም ዝኾነ ተገሊጹ። ቀዳማይ ምክትል ፕሬዚደንት መራሒ ቀንዲ ተቃዋሚ ሰልፊ ሪክ ማቻር ኣብ ቀይዲ ምእታው ነቲ ኣብ 2018 ዝተበጽሐ ስምምዕ ሰላም ዘፍርስ እዩ ክብል እቲ ንሱ ዝመርሖ ሰልፊ ተቃውሞ ገሊጹ። ብረቡዕ ምሸት ሚኒስትር ምክልኻል ዝርከቦም ላዕለዎት ሰብ መዚ ጸጥታ እታ ሃገር ናብቲ ኣብ ርእሲ ከተማ ጁባ ዝርከብ መንበሪ እቲ ፕሬዚደንት ብምኻድ ንሓለውቱ ብረት ከውርዱ ብምእዛዝ ነቲ ስጉምቲ ከም ዝወሰዱ እቲ ምንቅስቓስ ሓርነት ደቡብ ሱዳን ኣብ ተቃውሞ SPLM 10 ተባሂሉ ዝጽዋዕ ሰልፊ ሓቢሩ። እቲ ቀንዲ ተቐናቓኒ ፕሬዚደንት ሳልቫ ኪር ዝኾነ ማቻር ምስ በዓልቲ ቤቱ ኣጀሊና ተኒ ኣብ ቀይዲ ኣትዩ ምህላውን እቲ ሰልፊ ይጠቅስ። ማእሰርትን ቀይድን ክቡር ዶክተር ሪክ ማቻር ብግብሪ ንስምምዕ ሰላም ዘፍርስ እዩ ክብል ምክትል መራሒ እቲ ሰልፊ ኦዮት ናትናኤል ፒዮኖሪ ተዛሪቡ። ብወገን መንግስቲ ብዛዕባ እቲ ናይ ገዛ ማሕየሩ ምዃኑ ዝተገልጸ ስጉምቲ ዝተዋህበ ሓበሬታ የልቦን። ፕሬዚደንት ኪር ትማሊ ረቡዕ ንመራሕቲ ሃይማኖት ኣብ ዝሃቦ መብርሂ ነታ ሃገር ብፍጹም ናብ ኲናት ከም ዘይመልሳ ቃል ኣትዩ ነይሩ። ጁባ ወጥሪ ዓሲልዋ ከም ዘሎን ኣብ ከባቢ መንበሪ እቲ ምክትል ፕሬዚደንት ጽዑቕ ህላወ ሓይልታት ጸጥታ ከም ዘሎን ጸብጻባት ካብታ ከተማ ሓቢሮም ኣለዉ። ብዙሓት ኤርትራውያን ኢትዮጵያውያን ኣብ ጁባን ካልኦት ከባቢታትን እታ ሃገር ከም ዝነብሩን ዓብዪ ወፍሪ ከም ዘለዎም ይፍለጥ። ሕቡራት ሃገራት ኣብ መንጎ ክልቲኦም መራሕቲ እናዓበየ ክመጽእ ዝጸንሐ ወጥርን ምትፍናንን ነታ ሃገር ናብ ደማዊ ውግእ ሓድሕድ ክመልሳ ከም ዝኽእል ከጠንቅቖ ምጽንሑ ይፍለጥ። ደቡብ ሱዳን ኣብ 2011 ናጽነታ ኣብ ዝኣወጀትሉ ሳልቫ ኪር ቀዳማይ ፕሬዚደንት፣ ሪክ ማቻር ድማ ቀዳማይ ምክትል ፕሬዚደንት ኮይኑ ተመዚዞም ነይሮም። እንተኾነ ድሕሪ 2 ዓመት ፕሬዚደንት ኪር ንመላእ ካቢነ ሚኒስትርታት ኣባሪሩ ማቻር ዕልዋ መንግስቲ ፈቲኑ ኢሉ ምስ ከሰሶ ኲናት ሓድሕድ ተላዒሉ። እቲ ኣረሜንያዊ ግጭት ን5 ዓመት ዝቐጸለ ኮይኑ ኣብቲ እዋን 400,000 ሰባት ክሞቱ እንከለዉ 2.5 ሚልዮን ከም ዝተመዛበሉ ጸብጻባት ሕቡራት ሃገራት የመልክት። ኣብ 2018 ከኣ ብኹሎም ተዋጋእቲ ሓይልታት ስምምዕ ሰላም ተፈሪሙ። እንተኾነ ግን እቲ ስምምዕ ሰላም በቲ ትማሊ ምሸት ዝተወሰደ ስጉምቲ ከም ዝፈረሰ እዩ እቲ ማቻር ዝመርሖ ሰልፊ ዝገልጽ ዘሎ። ተኽእሎ ሰላምን ምርግጋእን ኣብ ደቡብ ሱዳን ኣብ ሓደገኛ ኩነታት ኣትዩ ይርከብ ክብል እቲ ምክትል መራሒ ናይቲ ተቃዋሚ ሰልፊ ፔሮኒ ሎሚ ኣብ ዝሃቦ ጋዜጣዊ መግለጺ ተዛሪቡ። ዓቃቢ ሰላም ሕቡራት ሃገራት ኣብ ደቡብ ሱዳን ብወገኑ ኣብ መንጎ ክልቲኦም መራሕቲ ተፈጢሩ ዘሎ ወጥሪ ናብ ዝሰፍሐ ግጭት ከምርሕ ተቓሪቡ ኣሎ ክብል ተመሳሳሊ መጠንቀቕታ ሂቡ ኣሎ። መጠነ ሰፊሕ ኲናት ክውላዕ ልዑል ተኽእሎ ኣሎ፣ ግና ሕነ ናይ ምፍዳይ ድሌት ክህሉ ስለ ዝኽእል ዝያዳ ደማውን ጎነጻውን ክኸውን እዩ ክብል ሓደ ነባሪ እታ ከተማ ንAFP ተዛሪቡ። ኣቦ ወንበር ኮሚቴ ጉዳያት ወጻኢ እቲ ሰልፊ ዝኾነ ሞክ ታንግ ብወገኑ ማቻር ኣብዚ እዋን እዚ ኣብ ናይ ገዛ ማሕዩር ከም ዝርከብ ብምግላጽ፣ ፈለማ ግን እቶም ሰብ መዚ ጸጥታ ክወስድዎ መደብ ከም ዝነበሮም ተዛሪቡ። ዘይተነጸረ ክሲ ዝሓዘ ትእዛዝ ማእሰርቲ ቀሪቡሉ ዝበለ ታንግ፣ ቅሉዕ ጥሕሰት ሕገ መንግስትን እቲ ዝተሓደሰ ስምምዕ ሰላምን እዩ ክብል ነቒፉ። ሎሚ ለይቲ ክልቲኦም መራሕቲ ናብ ሰፊሕ ግጭት ክኣትዉ ተቓሪቦም ኣለዉ ክብል እውን ኣብታ ሃገር ተዋፊሩ ዘሎ ዓቃብ ሰላም ሕቡራት ሃገራት ብወገኑ ትማሊ ምሸት ኣብ ዘውጽኦ መግለጺ ኣተሓሳሲቡ ኣሎ። ኣብ ጁባ ዝርከብ ኤምባሲታት ኖርዌይን ጀርመንን ክዕጾ እንከሎ፣ ኤምባሲታት ብሪጣንያን ኣሜሪካን ንጥፈታቱ ኣዛሕቲሉ ከም ዘሎ ተፈሊጡ ኣሎ። ፕሬዚደንት ኪር ነቲ ኣብ ልዕሊ ማቻር ዝወሰዶ ስጉምቲ ዳግመ ግምት ክገብረሉ ኣሜሪካ ጸዊዓ ኣላ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።